سلام تغطاتلتنا هذا الشانل كما يكنيكم لومون كلنا يطغمنان يعبينان يوزب الكوارس إذا غريبا لكم نايلو مارستنا كم تنبورا بحبرة سبنا بزوح زين الزاربلو بزوح سلا زين الزاربلو دما أزيد الروت أفلت أزالنا زخون أرستيو أب تعبابيانا منال باتابزم عبول عالم زلهم قلعكم هارو قلوا بيت مرتيب استفل عليه من قدي زعبات صوتا وركب كمهروهم كفلتوهم يجمروا ኣብቲ ንሕና ዝዓበናሉ ሕብረተሰብ ግን ክሳብ ክንዱ ደረጃ ዕብየት ዘለዎ ኣካዳሚ ስለ ዘይነበረና ድሩት ኣፍልጦ ሒዝና ንዓቢ እቲ ቁሩብ ንፈልጦ ድማ ካብቶም ድፍር ኢልና ወይ ብዋዛ ዋዛ ክዛረብዎ ዝሰማዕናዮ እንተዘይኮይኑ ኣዝዩ ፀቢብ ዝኾነ ኣተሓሳስባ እዩ ዘለና ብመንፅሩ ድማ ፀቢብ ኣተሓሳስባ እንተለካ ኩሉ ግዜ ጌጋታት ብብዝሒ የጋጥሙ ማለት እዩ እቲ ጌጋ እውን ጌጋ ምዃኑ ዘይምፍላጥ ድማ ተወሳኺ ክብደት ይውስኸሉ ማለት እዩ ኣብዚ ቻነል ሕጂ ስሕት ኢለ ኩሉ ግዜ ዘይኮነ ብዛዕባ ዞም ኣርስታት ክንዛረበሎም ዘይንኽእል ግን ኣብ ሳይንስ ተመርኮሰ ንጥዕናና ንኣነባብራና ክሕግዘና እዩ ዝበልኩ ኣርስታት ክትንከፍ ክፍትነ ቀዳመይቲ ካብኦም ናይ ሎሚ እያ ናይ ሎሚ ኣርስትና ሳዕቤናት ፆታዊ ርክብ ዘይምዝውታር ወይ ንነዊሕ ግዜ ካብ ፆታዊ ርክብ ተገሊልካ ክፀንሕ ምውሳን እንታይ ምዃኑ ኣብ ጥዕናና ክንርኢ ክንፍትን ኢና እምበር ናይ ሎሚ ኣርእስቲ ትምህርትና 8 consequences of no sex for long period of time ሳዕቤናት ካብ ሴክስ ንውሕ ዝበለ ግዜ ተገሊልካ ምፅናሕ ኣብ ጥዕናዊ መዳይ ናይ ሂወትና ዝርኢ ኣርእስቲ ኢና ክንምሃር ቀጥታ ናብታ ቀዳመይቲ ነጥቢ ክንኣቱ ካብ ሴክስ ንነዊሕ ግዜ ተገሊልና ክንፀንሕ ከለና ቀዳማይ ሳዕቤን ናይ ጥዕናና we get a weaker self esteem ይብልሎ ወይ ኣብ ነፍስና ዝነበረና ኣረኣእያ ኣብ ነፍስና ዝነበረና ምትእምማን እናጎደለ يخيد مالتيو زي حجي كابتا وشتنا زلو كل جزء نسمع حدا ني ألوتاو زغنا تحساسبا وشتنا حدا قاچر على كل جزء بزعما نفسنا حماط رايز نغرنا إذا منفس زي انتخب لنا يجمر هي صبوق سلازي كونكا صحاب سلازي كونكا صحابي سلازي كونكي ويكا ملكأت سلازي كونكا ملكأت سلازي كونكيو سب زي ترغب زلهم السبات كتكر زي تخل زلغي زبل حساب أب حنقولنا كمال على سجمر زحزن الحساب زي كنأمنوا له نجمر نحن هذا ما مسجزية مزعمة تسلنا نزلنا أنا بزعم أنتي زارب يلهون سبح دار كنا كابد بستفل عليه كنا تاز فترة كابتن مزعمتنا خم مزعمتنا رحنا نبر بزعبي كنا وزي مدرسة فترة كل سبكة كم كتاز اللوي أزكن بولن تانا نفقده نجار كون كله يزارب زلوا سلزي كم زي بالمنفس أبحن قلنا أنا مزنا معناته إذا منفس زي مزناني عند حريد سيتلاتنا وي مزعمتنا بكاربات ترلمان سلزي انتي مالتيو إذا عينت منفس بزعبا نفسنا بزعبا متممانا نيجاتيف زاربنا جزيق وصلنا خيط كله كن أمنون نجمر نحناون بتزعزن ك أبو ترى يترف نخال متأمتن نركب كنفتنون عقمنا ناقودله يخيط رسم متممان سلزي بلنا كيدنا غنحطت متأمتن نركب زلنا عدلاتون الناس أبى يخيط سلزي vicious circle بتيجمر طلع عليه نتحت جزء ما كم زي downward spiral بلو كابتغفونا بكفونا خده يخيد مالك سلزي بومنتر تناتنا عم نفسنا زلنا متأمان ناقود اللي يخيد كالاي بزوح جزية بزعبا سلامتاي كم زخين سلامتاي سب كركباي كألكون زبلة حساسبة حنقولنا سلزي حزو أبكالنا جرنا دما أدمعتنا نكون أبكالك سلاتنا هيوتنا وانت confidence-نا كتنكف جمر مالك وترخلته you fall asleep slower كالتيفو ديك أصنع وزدك يشجرك معناته سكس مسجبرنا after sex مالته sorry دحر سكس أكلاتنا هذا special hormone وي special نديك أص حجز هرمون هذا فساسنا أكلاتنا كزركه جمر إذا هرمون زي prolactin تبعه سوا سرحنا تود عندما it helps your body to sleep faster by relaxing the muscles ديك أن سرحنا زي هرمون زي ፆታዊ ርክብ ኣብ ንገብረሉ ግዜ ድሕሪ ፆታዊ ርክብ ኣካላትና ነዚ ሆርሞን እዚ ክዝርግሕ ይጅምር ማለት እዩ እዚ ሆርሞን እዚ ድማ ኣብ ኣካላትና ነቲ ጭዋዳታት ናይ ኣካላትና ሪላክስ ከም ዝኾኑ ስለ ዝገብሮም ብቁልጡፍ ድቃስ ክወስደና ይርአን የጋጥምን ብንፃሩ ሴክስ ንቡር ዘይንገብር ተለና እዚ ፀገም እዚ እናጎልሐ ይመፅእ ድቃስ ደንጉ ክወስደና ይኽእል ዋላ ደኺምና እንተለና ምክንያቱ እዚ ሆርሞን እውን ስለዘይንረክብ ዘለና ስለዚ እዚኣ ኸ ካልአይቲ ነጥቢ Let's go to the third point. Salsate point. Heart attack is possible. I'm saying it's possible. يكاد يزول الله كجات منا يبلي الله. Again, this مرتزي
بساينس تدقفي جن مدهانيت هيكون مخري اللي يعلو مخري زي غير كاي عوتك توحيد كاي يعويا كاي كون كنت الله so we have to be clear about that so الزهجي انتهي بلنا له 6 raises the heart rate which prevents heart attacks ጾታው ርክብ ከም ወትሩ ትዝፈልጦ ይፈልጦ sorry ኣብ ጾታው ርክብ ኩሉ ግዜ እቲ ህርመት ናይ ልብና ይውስኽ እዩ ስለዚ እንታይ ማለት እዩ ህርመት ናይ ልብና ስለ ዝውስኽ ዘሎ እቲ ህርመት ናይ ልብኻ ምውሳኽ ንሱ እቲ ተደላይ ባእታ ናይ ስራሕ ናይ ልቢ እዩ ልቢ ስራሕ ክሰርሕ ክላሎ ድኻም ልቢ እንታይ ዝበሃል ልብኻ ከም ትግቡእ ህርመት ክትሃርም ዘይምኻል ህርመት ናታ እንታይ ማለት እዩ ደም ኣብቲ ኣካላትና ከተመንጩ ዘይምኻል ማለት እዩ ስለዚ ሰይክስ ሓደ ስፖርት ስለ ዝኾነ እቲ ስፖርት እቲ ድማ ንልቢ ስራሓ ንክሰርሕ ይሕግዛ የበራብራ ማለት እዩ ስለዚ ካልእ ዓይነት ስፖርት ንዘይዘውትር ሰብ እዚ እውን ሓደ ሴክስ ትራክ ክትነብሩ ትኽእሉ ስፖርት ከይገበርኩም ማለት ኣይኮንኩን ብምንም ተኣምር ኣይኮንኩም ምክንያቱ ስፖርት ዘይገብር ሰብ ኣብ ሴክስ እውን ውፅኢታዊ ክኸውን ኣይክእልኒ ምክንያቱ ሓይሊ ስለ ዘድልዮ ስለዚ ግን ሴክስ ንባዕሉ እውን እንታይ ይብለና ኣሎ ሪሰርች it raises or it increases the heartbeat which prevents heart attacks more important more sex can reduce the chance of getting heart attack ማለት እዩ ብዙሕ ሴክስ ወይ ካ regular ወይ ቀጻሊ ወይ ኣብ ግዜኡ ሴክስ ክንገብር እንድሕር ጀሚርና ወይ ጾታዊ ርክብ ክንገብር ተጀሚርና እቲ ኣካላትና ትዕድላት ንከም ልቢ ከጋጥመና ዝኽእል እናፀበበ ይኸይድ ስለዚ ሴክስ ክንገብር ከለና ኪኑ ተሓጎስን ስምዒታትና ምርዋይን ኢና ንዛረበሉ ኪኑ ዝሓለፈ ጥቕሚ ከም ዘለዎ ንርኢ ኣለና ኣነ ሕጂ ዛረብ ዘለኹ ኣብየናይ ክልዕድመ ክብል ኣይክእልኒ ናይ ሳይንስ ናይ ሴክስ ሶሪ ናይ ጾታዊ ርክብ ሳይንሳዊ ጥቕምታትን እንተዘይኣዘውቲርናዮ ድማ ሳይንሳዊ ሳዕቤናትን ይዛረብ ዘለኹ እዚ ሕጂ ብፍላይ ቲኔጀር ዘሎ ሴክስ ገብር ኣሎ ከምኡ ይብል ኣለኹን I'm not saying anything about that ብዛዕባ ክዛረብ ኣይክእልኒ ሪሰርች ግን ኣብቲ ሴክስ ዝገብር ዝነበረ ካብ ሴክስ ክግለል ከሎ ዘጋጥሞ ሳዕቤና እየ ዝብል ዘለኹ ምክንያቱ ኣብ ቆልዑ ሲ ተኻም ልብሲ it's not even a story ንዓባኻ ምስከትካ ዘጋጥም ነገር ስለ ዝኾነ again ካልእንታይ ኣሎ ስለዚ more sex can reduce the chance of እቲ ብዙሕ ሴክስ ክነዘውትር ተኾይና ኣብ ጥዕናና እውን ዓብ ባእታ ኣለዎ ክብል ዘልየ ወፅሪ 4 getting stressed ቀጻሊ ወይ ኣብ ንቡር ግዜ ሴክስ ዘይዘውትሩ ሰባት ወይ ጾታዊ ርክብ ዘይገብሩ ሰባት ስትረስ ናቶም ቀጻሊ ስትረስ ክሕዞም ይጅምር ምክንያቱ ሓደ ኣብ ዘለዎም ስትረስ ኦልሬዲ ስለምንታይ ከም ዝኾነ እንታይ ዓይነት ሰብ ዘይብለይ ካልእ ስለምንታይ ዘይድቅስ እዚኦም ክልተ ነጥብታት ንባዕሎም ስትረስ ፈጥሩ እዮም ኣብ ልዕሊኡ ድማ ሰራሕተኛታት ኣብ ዝተፈላለየ ፅላት ናይ ህይወት ስለ ዘለና ንሱ እውን ንባዕሉ ንካልእ ክፋል ናይ ስትረስ ስለ ዘቃልዓና ሴክስ እንታይ ጥቕሚ ኣለዎ sex is a pleasure experience for your body as well as your mind ስለዚ ጾታዊ ርክብ ንሓንጎልና ፍሬሽ ዝገብሮ ፍሉይ ስምዒት ከም ዝስምዖ ፍሉይ ሓጎስ ፍሉይ ደስታ ከም ዝስምዖ ዝገብር ስለ ዝኾነ ብኡ መንፅር እቲ ስትረስ ናትና ኣብቲ ሞሜንት እቲ ይርሳዕ ይጎድል ማለት እዩ this is one እሱ ጥራይ ግን ኣይኮነን ካልኣይ ኣብቲ ግዜ ጾታዊ ርክብ ኣካላትና it helps you to tolerate stress better by releasing ኣብ ግዜ ድሕሪ ጾታዊ ርክብ ወይ ኣብ ግዜ ጾታዊ ርክብ ኣካላትና ካልኦት ሆርሞንስ ከም በዓል ሴሮቶኒን ወይ ካ ኤንዶርፊን ዝበሃሉ ሆርሞንስ ኣብ ኣካላትና ወይ ፈሰስቲ ኣብ ኣካላትና ክፍኑ ይጅምር እሞ ጥቕሞም ድማ እዚኣቶም ነቲ ዘለና ስትረስ ንክንፃወሮ ንክምክቶ ሓይሊ ይኾኑና ሓይሊ ይውስኹልና ሓይሊ ይቡና ስለዚ ካብቲ ዘለና ስትረስ ሪላክስ ዝገብረና ጥራይ ዘይኮነ ካልኦት ሆርሞንስ ኣብ ኣካላትና ከም ዝፈርዩ ብምግባር ድማ ነቲ ዘለና ኩሉ ዓይነት ስትረስ ድማ ክምክቶ ሓይሊ ይውስኸልና ማለት እዩ ወፅሪ 5 ሴክስ ኣብ ኩሉ ግዜ ኣብ ንቡር ግዜ ወይ ጾታዊ ርክብ ኣብ ንቡር ግዜ ነዊሕ ግዜ ካብ ጾታዊ ርክብ ዝግለል ሰብ ብቐሊሉ ብሕማም ክጥቀቕ get sicker quicker ኩሉ ግዜ ሕማም ብቐሊሉ ክጥቀዕ ይጅምር ማለት እዩ እንታይ ይብለና ኣሎ ብዚ sex is good for your health ንጥዕናና ኣዝዩ ፅቡቕ እዩ why because it brings joy builds antibodies helps our immune system against common flu or cold ሴክስ ንጥዕናና ኣገዳስን ፅቡቕ ነገርን እዩ ምክንያቱ ሓጎስ ይበና ካልእ ድማ አንቲቦዲስ ዝበሃሉ ገይሩ ንምንታይ ይጠቕሙና ሶም ነቲ ናይ ስርዓተ ምክልኻል ናይ ኣካላትና ኢሚኒ ሲስተም ዝበሃል ነቶም ቀንዲ ብዙሕ ግዜ ቀጻሊ ዝመፁና ሕማማት እቶም በዓል
كم بعل سعال يعمسولو نعوم نخمكت أكلاتنا يحجزوا مالتي that's what so هذا سبب انتهر كتالي أبتنبور جزء صوتور كبزة كاي تغينو lack of it weakens the ability of your body to resist illness الذي نوع زي ركب كوينو تسب زيوم antibodies الذي فريو بغليلو حمام كتكا يخل ويرأي مالتي وترشدشته weak memory يعني سوال الله دري زي كسب نبور جزء زين قبر تغينا أمرنا نايم ذكر كلتنا ويعمنا إن دغمي قيد انتهى يزخه sex makes you not only healthier but also smarter زعجي طيب لالو سيكسي حقوسن دستان ترايدي كونسي بالحنا أمرو خاون ترى اللو أبتي بالحناتك ترى اللو طيب لالو frequent sex helps creation of new cells in the brain memory كتالي ويكا سرع زخونة سيكس زوتر سب وي تتوركب زقبر سب أب حنقولو حدشت وهيوتات نخفتر زوم وهيوتات دما أب مذكار زتوكر وهيوتات نخفتر يحجز سلازي كال دما إزي حدشت وهيوتات نحنقولنا نايم مسرح كلتون نايم مذكار كلتون تحيلو خلو بخال دما انتاي كقات منغل هذا سب كابتو تورك مستقل له بمنتاي مغنيات في اللاي أب بستقون خال مغنيات تقول سلامنتاي كم زقات من الكام حساب ومن الكام يجي نقدمه حنقولنا بيز سلازقبرو كابت كال نقوم نجار زحسب عزيز تكم نجارات بيز سلازخون نتوز جبوا نجارات كذكرن كألنا يكلي مبش بنصارو كرسعن نتوم فاكتس كزحلني جمله مالك سلزي أبا أمرونا زلو تراون قليل يكونن blood pressure is also possible طيب لنا لفظي كلنا عم نفلتو سيكس is a pretty good exercise هذا فتنا هذا سرح زلو سبورت هذا sport مهان سيكس كلنا نفلتنا which means if it is the only exercise you use it to get it may lead to blood pressure التثبتي زي كالا عينة سبورت ببزح زي زوتر تغينو التون كوز قبرز نبرا سبورت سيكس انتنيرو نيقوينو نوعو سلازا قارة حجي دخام لبن خدقعو وبزح دم نخدقعو زلو تشانسون زل عليو وانياتو التي الزون الزنبينون حار حق هذا بقطان يرو نوعون سلاسي إنو زلو حجي بخمون كتكع زل على تخلو اللو سلازي أب بزح دمون ترى كم زلو رئينا لنا مالك مودة هذا ما برقت كاب صوتاورك منوح استقل لسب ودن تقينو سميتو بقليلو كما تقلو ويابتز دلك زي سميت كما تو يشجر قال تقينا دما اتن سميتا زقلقلا فساسي ابتجزيون بتزدل عقن كتركش لزي تغل نساون تشجر طبعا هجي اما دهانيتنا بحكمنا مجاي زي كونه التعديلات له بنعب نتاع قارتنا زلنا بمجمارون تاكالاتنا نابوخ ملس كم زخيل ينقر مالتي سلازي بحثر زبالة خداك مالكم قدامي سعبين ناي سرع سيكس زي مقبار اب weaker self-esteem اب نفسنا زلنا confidence رسم التمامان إننا قد اللي خيط مغنياتو كل جزية بفلاي كالاي متعمد سلازل لينا السوء عبزين نروح بلو جزية confidence ناتنا قد دليو حجت مجمرة يعني قد سولنا دحر جزية جن سلام تاي زي ركبانه مبار حنقولنا لنا حد دول كل جزية نيجاتيف سنقرنا سلما حماق كفو بلح سلازي كونكا ججف سلازي كونكا استفل عليه أبكالاتنا نيشتي حكمت كلهم زغلنا عمنا دقاقمه مسكو حكو حنا دحر جزية كنا عملون الجمر ما أبز قادة حمام كاناتو منياتو اتخن ركم نقبره فتنتاتون سلازي فشل سلازي حدا كابتي أبزو حبرة سمنا زرس ترسمون قلملن كابزيز منشو يكبل خلعنا منياتو كيت كامس كالك أنت أرصوت هان خطر راغب زلكا تقولو مزين تمتيكا تريها خطقبال تخلن بر كيت كاب عالخا هادين كان يممتع تقولو نادخمه دخوم ناقونه سلازي خيد منياتو حدا أبعتو بوتان تلقى بين جيريمو متأكدي كمتأز خلهم فزي مسبب كيت كامر رخاب أكداسي يخون كالاي دما نوح جزية مزجبركا اتناكا كونفيدنس لازقودل ولا قلت وخين كام سعرف تخات زراري بكاديو وخالي من قد جيركا نفس الشجر كتفوس بفتان لبونا مخانو كنا قرفت كالو نوح كابتو تاورك بستقل لسب دكاس قلتي فاي متصوني قلتي فاي وزوني معنياتو حد طقمنا سيكس دحر سيكس مسود أنا أكلاتنا حد برولاكتين بالهرمون ينزع مو إذا هرمون إذا ما نتا أكلاتنا وينتم شواداتنا ريلاكس كم زخونه ويفتح كم زبلوس لازم قبرم بغليلو تكاس كورسنا يخيل مالتي سالسيتي
سيكس كنقبر كلنا وين ጾታዊ ርክብ ኩሉ ግዜ ነቲ ናይ ልብና ህርመት ስለ ዝሕይሎን ስለ ዝቐልጥፎን ካብ ዝኾነ ናይ ልቢ ፀገማት ክከላኸለልና ይኽእል ስለዚ ብዙሕ ሴክስ ዝዘውትር ሰብ እቲ ዕድላት ብጥኻም ልቢ ክጥቅዓሉ ዝኽእል እናወሓደ እዩ ዝኸይድ ምክንያቱ ሃርት ቢት ኢንክሪዝ ክገብር ከሎ እንታይ ይገብረልና ኣሎ ልብና ስሩዕ ስራሓ ክትሰርሓላ ደም ከተመንጩ ትኽእል ኣላ which is good ራብዓይ getting stressed stress ካብዚኦም ዝተበገሰ ክኸውን ይኽእል ካብ ካልእ እውን ዝተበገሰ ስትረስ ካለና ሴክስ ሓደ ካብቲ ንኻልእ ነገር ዘየዘክር ዓይነት ፍጥረት ስራሕ ስለ ዝኾነ ኣብ ሴክስ ከሎ ሰብ ብዛዕባ ካልእ ነገር ክሓስብ ኣይክእልን እዩ ስለዚ ድማ ብመንፅር እቲ ስትረስ ኣብቲ ግዜ እቲ ይጎድል ብኣካላትና ሪላክስ ይኸውን ኣሎ እሱ ጥራይ ግን ኣይኮነን ኣካላትና ኣብቲ ሴክስ ከሎ ወይ ብድሕሪኡ ሴሮቶኒንን ኤንዶርፊን ዝበሃሉ ሆርሞንስ ከዓ ስለ ዝነዝዕ እሱ ድማ ነቲ ዘለና ስትረስ ተፃዊርና ናይ ምኽኣል ክእለትና ይሕይሎን የበርትዖን ሓምሸይቲ get sick quicker ብዙሕ ግዜ ኣብ ሴክስ ወይ ካብ ፆታዊ ርክብ ዝተገለለ ሰብ ብቐሊሉ ሕማም ክጥቃዕ ይኽእል ምክንያቱ ፆታዊ ርክብ ኣብ ኣካላትና ሓጎስ የምፃልና ከምኡ ድማ አንቲቦዲስ ዝበሃሉ ነቲ ስርዓተ ምክልኻል ናይ ነብስና ኢሚኒ ሲስተም ዝሕይሉ ብፍላይ ከም በዓል ሰዓል ድማ ነብስና ንክከላኸል ይሕግዞ ማለት እዩ ሻትሸይቲ ዊከር ሜሞሪ ድኹም ዝኾነ ናይ ምዝካር ክእለት ድማ ካበይ ይመፅእ ብዙሕ ግዜ ሴክስ ንኣካላትና ንጥዕናና ጥራይ ዘይኮነስ ንብልሕና እውን ተራኸም ዘለዎ ይዛረብ ኣሎ ብዙሕ ሴክስ ምግባር ድማ ሓደሽቲ ዋህዮታት ኣብ ሓንጎልና ከም ዝፈርዩን ከም ዝዓብዩን ብምግባር እዞም ዋህዮታት እዚኣ ድማ እዞም ዋህዮታት እዚኣቶም ድማ ስርሖም ናይ ኣእምሮና ናይ ምዝካር ክእለት ንምሕያልን ንምብላሕን ዝጠቅሙ ዋህዮታት ስለ ዝኾኑ እዚ እውን ተወሳኺ ሓገዝ ይህልዎ ኣብ ልዕሊኡ ድማ እቲ ቀፃሊ ስለምንታይ ኣነ ከምዚ ኮይነ እንታይ ከም ዘይረኸብኩ ኢልና ቢዝነስ ስለንገብሮ እቲ ንሕና እቶም ኣገደስቲ ነገራት ናይ ምዝካር ክእለትና ድማ ይደክም ማለት ከምኡ እውን ካብ ብዝሕ ደም ንብሎ ሕማም እውን ይከላኸለልና እንድሕሪ ዘይነዘውትር ኮይና ግን ክንቃላዕ ንኽእል ምክንያቱ ሴክስ ንባዕሉ ሓደ ስፖርት ስለ ዝኾነ እቲ ሰብ እቲ ካልእ ዓይነት ስፖርት ዘይዘውትር ካልእ ዓይነት ምንቅስቃስ ዘይዘውትር ነይሩ እንተኮይኑ እሳ እውን ስለ ዝጎደለቶ ናብ ብዝሕ ደም ወይ ናብ ብዝሕ ደም ንብሎ ሕማም እውን ክጥቃዕ ይኽእል ካልእ እውን እቲ ስምዒትና ከም ንቡር ከይመፅእ ይኽእል ማለት እዩ እምበኣር ኣብ ናይ መወዳእታ ክፋል ናይዚ ትምህርትና በፂሕና ኣለና ስለዚ ኣብዚ ቻነል እዚ ኩሉ ግዜ ኣብ ሰለስተ ነጥብታት ዘተኮረ ትምህርቲ እዩ ዘሎ እቲ ቀዳማይ ኣብ ፋይናንስ ኣብ ቁጠባ ኣብ ኢንቨስትመንት ከመይ ጌርና ቁጠባና ንሕይል ከመይ ጌርና ቁጠባዊ ዕብየት ነምፅእ ከም ሕብረተሰብ ከም ግለሰብ ጥራይ ከም ግለሰብ የስ ናይ ኩሉ ሰብ ድምር ድማ ከም ሕብረተሰብ ካልኣይ ከመይ ጌርና ኣተሓሳስባና ኣእምሮና ንዕቢ ነስፍሕ ምክንያቱ ከም ወትሩ ዝብሎ ንሕና ንነብሮ ሂወት ውፅኢት ናይ ኣተሓሳስባና ክእለት ናይ ኣተሓሳስባና ስለ ዝኾነ ሳልሳይ ድማ ክንገብሮም ዝግባአና ፅቡቅ ነገራትን ከነወግዶም ዘለና ሕማቅ ተግባራትን የርእን ይምህርን ማለት እዩ ስለዚ እቶም ንመጀመርያ ትሪኡኑ ዘለኹም ሽመይ ጆርጆ ይበሃል ኣብ ጂድራር ኣብ ዩቲብ ብዙሕ ቪድዮታት ኣለኒ ንዑ ሪኢኹም ካብኡ ክትመሃሩ ትኽእሉ ፍሉይ ሕቶ እንተለኩም ኣብ ፌስቡክ ኣብ ጆርጆ ድራር ብመሰጅ ክትሰድዱለይ ትኽእሉ ከምኡውን ብኢሜይል ክትሰድዱለይ ትኽእሉ እቶም ኩሉ ግዜ ነዚ ቻነል ብኮሜንትን ላይክን ሼር ሞራል ትህቡኑ ዘለኹም ተተባብዕዎ ዘለኹም ከምኡውን ፊድባክ ካብ ኩሉ ንላዕሊ ዘገድሰና ኣብቲ ኮሜንትኩም እቲ ፊድባክ ናትኩም ትትህቡኑ ርእይቶ ትትህቡኑ ነቐፌታ ትትህቡኑ ሕቶታት ኩሉ ካብኡ ዝምርኮስቲ ቪድዮ ስለዚ እዚ ፅምዋ ዝገበርኩ ኣብ ዝሓለፈ ብዙሕ ዓይነት ሕቶታት ስለ ዘለዓለ ገለ ካብቲ ናተይ ተመክሮ ድማ ሓደ ካብቲ ፅምዋ በይንኻ ኣብ ምንባር ካልኣይ መፃምድቲ ኣብ ዘይምርካብ ዝምርኮስ ስለ ዝኾነ ካብ ሴክስ ካብ ፆታዊ ርክብ ምርሓቅ ዘምፅኦ ምዃኑ እየ ዝኣምን ስለዚ ናተይ ርእይቶ እዩ ብሳይንስ ዝተረጋገፀ ነገር ማለት ኣይኮንኩን ስለዚ እዚ ትምህርቲ ድማ ብመንፅር ይሕግዝ ኢለ ቀሪበ ስለዚ ኩሉ ግዜ እቶም ኮሜንት ትገብሩ ቴንክ ዩ ቨሪ ማች ናይ ሎሚ ትምህርትና ኣብዚ ወዲኣ ኣላ ኣብ ካልእ ጠቃሚ ትምህርቲ ኣብ ሓፂር ግዜ ክሳብ ምራኸብ ድማ ደሓን ኩኑ ቻው